ሰላም ክቡራት ተኸታተልቲ ዳስና ኤክስትራ። ሙዚቃ ሓደ ንኣካላት ከዛንን ከምኡ ኸኣ ዝነበሩ ሓሳባት ከገላግል ዓቕሚ ዘለዎ ዓለም ለኻዊ ዝኾነ ፍሉይ ቋንቋ እዩ። ናይዚ ውፅኢት ከኣ ሙዚቃ ኣብዚ እዋን ካብቶም ብዓለም ደረጃ ልዑል ተፈታውነት ዘለዎም ዓይነታት ስነ ጥበብ ኮይኑ፣ እቶም ዝደርፍዎ ስነ ጥበበኛታት ድማ ኣመና ህቡባት ኮይኖም ኣብ ህይወቶም እውን ዕዉታት ኮይኖም ኢኻ እትርእዮም። ምስቲ ህቡብነት ዝመጽእ ድማ ፋይናንሳዊ መኽሰብ ኮይኑ፣ ዳርጋ ዝበዝሑ ኣብ ዓለም ልዑል ተፈላጥነት ዘለዎም ደረፍቲ በቲ ዝፈትውዎ ስራሕ ሰብ ጸጋ ኮይኖም ኢኻ እትርእዮም። እዚ ይኹን እምበር እዞም ደረፍቲ ኩሉ ግዜ ከምዚ ኣይነበሩን። እንታይ ደኣ ገለ ደሓን ዝኾነ ፎኪስ ህይወት ክሕልፉ እንከለዉ፣ ገለ ግና መሪር ዝነበረ ህይወት ብምሕላፍ እዮም ኣብዚ ሕጂ ንርእዮ ዓወት ክበጽሑ ክኢሎም። ካብዚኦም ሓደ ኸኣ እቲ ደርፍታቱ ብቢልዮናት ዝረአ እንግሊዛዊ ኤድ ሼራን ኮይኑ፣ ከምቲ ቀጻሊ እነቕርቦ ካብ ዜሮ ናብ ዓወት ዘርኢ ዛንታታት ድማ ሕጂ እውን ኤድ ሼራን ከመይ ገይሩ ካብ ሓደ ኣብ ገለ እዋን ግዳም ሓደር ክኸውን ክኢሉ ዝነበረ ውልቀ ሰብ ናብ ዕዉትን ብሉጽን ደራፋይ ተቐይሩ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ምሉእ ሽሙ ኤድዋርድ ክሪስቶፈር ሼራን እዩ ዝበሃል። ብዕለት 17 ወርሒ 2 1991 ኣብ ሃሊፋክስ እትበሃል ካብ ዮርክሸይር ንደቡብ እትርከብ ዓዲ እዩ ኣብ ዓዲ እንግሊዝ ተወሊዱ። ገና ወዲ 4 ዓመት እንከሎ ድማ ኣብታ ስድራ ቤቱ ብብዝሒ ዝኸድዋ ዝነበሩ ቤተ ክርስቲያን ይዝምር ከም ዝነበረ ዝግለጽ ኤድ ሼራን ንጊታር ገና ኣብ መባእታ እንከሎ እዩ ክላመዳ ዝጀመረ። በዚ ኸኣ ገና ቆልዓ እንከሎ ኤድ ሼራን ፍቕሪ ሙዚቃ ክሓድሮ እዩ ክኢሉ። ኣብቲ ግዜ እቲ ኸኣ ደቂ ቤት ትምህርቱ ካብቶም ህቡባት ክኾኑ ይኽእሉ እዮም ዝበሃሉ መማህርትኹም ሓደ ምረጹ ምስ ተባህሉ መብዛሕትኦም ንኤድ ሼራን እዮም ክመርጽዎ ተራእዮም ነይሮም። ካብ ወዲ 15 ዓመት ጀሚሩ ኸኣ ምስቲ ብፓሴንጀር ዝፍለጥ ሚካኤል ዴቪስ ሩሰንበርግ ዝበሃል ደራፋይ ጥቡቕ ዕርክነት ዝጀመረ ኤድ ሼራን ናይ ሙዚቃ ጉዕዝኡ የዕብዩ ዕዉት ደራፋይ ክኸውን ቀንዲ ሕልሙ እንዳኾነ እዩ መጺኡ። ነዚ ሕልሚ ናብ ጋህዲ ንምቕያር ድማ ወዲ 18 ዓመት ምስ ኮነ ናብታ ብዙሕ ዕድላት ክረኽበላ ይኽእል እየ ኢሉ ዝኣመነላ ከተማ ለንደን ክኸይድ እዩ ወሲኑ። ይኹን እምበር ኤድ ሼራን ናብራ ለንደን ከምቲ ዝተጸበዮ ኮይኑ ኣይጸንሖን። እዚ ኸኣ ንሱ ብዘይ ዝኾነ ስሩዕ መደብ ኣብ ለንደን ገለ ናይ ሙዚቃ ዕድላት እንተረኸበ ኢሉ ብምኻድ እዩ። በዚ ኸኣ ኣብ ለንደን ብዙሕ ግዜያት ንመግቢ ዝኸውን ገንዘብ ክሳብ ዝስእነሉ ግዜ ዝነበረ ኮይኑ፣ ዳርጋ 2 ዓመትን ፈረቓን ዝኸውን ድማ ዝበዝሐ ግዜያት ሓንሳብ ኣብ መጸበዪ ባቡር፣ ሓንሳብ ከኣ ኣብ ከባቢ እቲ ንጉሳዊት ቤተሰብ ብሪጣንያ እትርከቦ ቤኪንግሃም ፓላስ ዝርከብ ደሓን ዝኾነ መጽለሊ ዝነበሮ እዩ ዝሓድር ነይሩ። እዚ ኩሉ እንዳጋጠሞ ግና በታ ጊታሩን ዝሰርሖ ዝነበረ ደርፍታትን ሽሙ ክዕብን ሕልሙ ክውን ክገብርን ብፍጹም ተስፋ ኣይቆረጸን። ናቱ ደርፍታት ብምስራሕ ኸኣ ኣብ ዩቲዩብ ክዝርግሕ ክጅምር እንከሎ፣ ሓደ ግዜ ኸኣ እቲ ብኤግዛምፕል ዝፍለጥ እንግሊዛዊ ደራፋይ ረኣዮ። እቲ ደራፋይ ድማ ንኤድ ሼራን ናብቲ ናቱ ዑደት ምስኡ ክኸይድ ብምዕዳም፣ ኤድ ሼራን ኣብ ዩቲዩብ ተኸታተልቲ ከጥርን ከምኡ እውን ቁሩብ ካብቲ ዝነበሮ ናብራ ዘገላግል ገንዘብ ክረክብ ጀመረ። ብድሕሪ እዚ ድማ ኤድ ሼራን ናብ ኣሜሪካ ኸይዱ ተፈላጥነቱ ክዕቢ ሓሳብ እኳ እንተመጾ፣ ኩለን እተን ዝሓተተን ናይ ሙዚቃ ትካላት ግና ክቕበልኦ ኣይከኣላን። ሓደ መዓልቲ ግና ኣብታ ፍሉጥ ተዋሳኣይ ጂሚ ፎክስ ዘዳልዋ ዝነበረ ናይ ሬድዮ መደብ ክቐርብ ከኣለ። ኣብቲ ግዜ እቲ ኸኣ ኣብ ኣሜሪካ ዝፈልጦ ዘይብሉ ከምኡ ድማ መሕደሪ ስለ ዘይነበሮ ምስ ጂሚ ፎክስ ብምኻድ ኣብ ገዝኡ ምስኡ ክሓድርን ነቲ ተዋሳኣይ ከኣ ደርፍታቱ ከስምዕ ከኣለ። በዚ ኸኣ ምስ ጂሚ ፎክስ ን6 ሰሙናት ብምግባሩ ምስ ብዙሓት የዕሩኽ እቲ ተዋሳኣይ ክላለን ኣብ ናይ ሙዚቃ ዓለም ከኣ ብዙሕ ርክባት ዝነበሮም ውልቀ ሰባት እውን ተላልዩ። ናይዚ ኩሉ ውፅኢት ድማ ኣብ ወርሒ ጥሪ 2011 ምስ ሓንቲ ኣሳይለም ሪከርድስ እትበሃል ናይ ሙዚቃ ትካል ውዕል ብምግባር ደርፍታቱ ክዝርግሓሉ ተሰማምዐ። እዛ ስምምዕ ድማ ናብቲ ሕጂ ዘለዎ ደረጃ ህቡብነትን ዓወትን መንገዲ ዝነበረት ኮይና፣ ብድሕሪኡ ምስ ትካል ኤልቶን ጆንስ ብምስምማዕ ኤድ ሼራን ደርፍታቱ ብሚልዮናት ዝሽየጥ ደራፋይ ክኸውን ብዙሕ ግዜ ይወሰደሉን። በዚ ኸኣ ክሳብ ብንግስቲ ዓባይ ብሪጣንያ ናይ ክብሪ ማዕረግ ዝረክብ ክኸውን እንከሎ፣ ኣርባዕተ ሽልማት ግራሚ ኣዋርድስ፣ ሓሙሽተ ሽልማት ብሪቲሽ ኣዋርድስ፣ ሽዱሽተ ሽልማት ሙዚቃ ቢልቦርድ ከምኡ እውን ውልቃዊ ሽልማታትን ክዕወት ይኽኢሉ። ድሕሪ እዚ ኩሉ ዓወት ድማ እዚ ልዕሊ 100 ሚልዮን ሃብቲ ወኒኑ ዝርከብ ኤድ ሼራን ነቶም ሕልሚ ናይ ዓወት ዘለዎም ውልቀ ሰባት ዓወት ሕነ ምፍዳይ ናይ ኩሉ ነገር እዩ ብምባል ተስፋ ከይቆረጽካ ሕልምኻ ኣብ ግብሪ ከተውዕል እዩ ዝመክር። ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።